ኣብ ፈተና ሙዳቕ ማለት ኣብ ህይወትካ ሙዳቕ ማለት ከም ዘይኮነ ተዝነግረኩምኻ ኣብዚ ኸዚ እዋን ኣሽሓት ተምሃሮ 12 ፈሪሕኩም ተደናገርኩምን ብሰልካ እንታይ መጻእየ ኢልኩም ተሓቱ እንተሃሊኹም እዚ ቪድዮ ንዓኹም እዩ። ሰብስክራይብ፣ ላይክ፣ ኮመንት ብምግባር ነዚ ቪድዮ ጀምርዎ። ኣብዚ ሕዚ ዝልቀቕ ውፅኢት ገሊኹም ክትሓልፉ ኢኹም፣ ገሊኹም ከዓ ኣይወሎ እና ክትወድቁ ትኽእሉ ኢኹም። ኸዚ ትምህርተይ ክቕፅል ወይ ስራሕ ክጅምር ሙሳና ኣይከኣልክን ንእትብሉ እቲ ሓቂ እዚ እዩ። ውፅኢትኩምን ንጥፈትኩምን እምበር ምልጫታትኩም ንመጻኢኹም ኣይውስንን እዩ። ደስ ዝበለኩም ምረፁ፣ ዓወት ኣብ ኩሉ ኣሎ። ብዛዕባ እዚ ሕሰብዎ። ዶክተር ቴድሮስ ኣድሓኖም ሓደ እዋን ኣብ ትግራይ ዝዓበየ ቆልዓ እዩ ነይሩ። ሎሚ ድማ ዋና ዳይሬክተር ውድብ ጥዕና ዓለም ኮይኑ ኣብ ዓለም ለኻዊ ጥዕና ይመርሕ ኣሎ። ዘርኡ ገብረ ሊባኖስ ዲግሪ ወይ ፒኤችዲ ኣይነበረን። ኣብ ቢዝነስ ስራሕ ጀሚሩ ኣብ መቐለ ኖርዘር ስታር ሆቴል ሃኒፁ። ኣብ ትግራይ ካብ ዝኸበሩ ሆቴላት ድማ ሓደ እዩ። ክርስቲያኖ ሮናልዶ ካብ ፖርቹጋል ዝመፀ ድኻ ቆልዓ ኮይኑ ኣብ ሃገሩ ገዲፉ ኣብ ወፃኢ ሃገር ክሰርሕን ኩዕሾ ክፃወትን ዝኸደ ዓብይ ተጫዋቲ እዩ። ሎሚ ሓደ ካብቶም ኣብ ታሪክ ዝሃብቶሙ ኩዕሾ ተፃወቲ ኮይኑ ዘሎ። ኩሎም ብንእሽተይ እዮም ጀሚሮም። መጀመርታኦም እውን ኣይወሰነሎምን። ምልጫታቶምን ጽንዓቶምን እዩ ከምኡ ገይርዎ። ሕጂ ድማ ኣብ መስቀላዊ መንገዲ ደው ኢልካ ኣለኻ። ትምህርቲ፣ ስራሕ ወይ ኣብ ወፃኢ ሃገር ስደት ኣየናይ መንገዲ ኢኻ ክትከይድ? ቀዳማይ ትምህርቲ ናብ ዝዓበየ ዕድላት ትኬትካ ክኸውን ይኽእል እዩ። ዶክተር ቴድሮስ ኣድሓኖም ረኣዩ ኣብ ኢትዮጵያ ባዮሎጂ ተባሂሩ ድሕሪኡ ኣብ ዓዲ እንግሊዝ ምዕቡል ዲግሪ ረኺቡ። እቲ ፍልጠት ድማ ሚኒስትር ጥዕና ኢትዮጵያ፣ ሚኒስትር ጉዳያት ወፃኢ፣ ሎሚ ድማ መራሒ ውድብ ጥዕና ዓለም ክኸውን ሓጊዝዎ። ትምህርቱ ድማ ህይወት ሰባት ከድሕንን ንዓለም ብምልእታ ክጸለዋን ኣኽኢልዎ። ወይ ድማ ኤሎን ማስክ ንውሰድ። ቅድሚ ቴስላን ስፔስ ኤክስን ፊዚክስን ቁጠባን ተማሂሩ። ብዘይ ትምህርቲ ሮኬት ወይ ብኤሌክትሪክ ዝሰርሓ መኻይን ዝሰርሕ መሰረት ኣይመሃለወን። ትምህርቲ ንዕድመ ምሉእ ፍልጠት፣ ርእሰ ተኣማንነት፣ መሳርሕታት ይህበካ። ኸዚ ብዚ ዝሓተካ ሕቶ ንባዕልኻ ሕተታ። ዋላ እውን ከቢድ እንተኾነ ንዓመታት ንምጽናዕ ቃል ከኣቱ ፍቓደኛ ድየ? ንሓደ ሳብጀክት ኣጽኒዐ ንመጻእየ ክቐርጽን ክጥቀመልን ይደሊ ድየ? ከም በዓል ዶክተር ቴድሮስ ዝኣመሰሉ ትምህርቲ ናብ ዓለማዊ ጽልዋ ዝቐየሩ መራሕቲ ክስዕብ ይኽእል ድየ? ክሳዕ ኸዚ ኣብዚ ተመጺኹም እዚ ቪድዮ ፈቲኹም ኣለኹም ማለት እዩ። ነዚ ቪድዮ ላይክ ብምግባር ንቐጽል። ካልኣይ ምርጫኹም ዝኸውን ስራሕ ወይ ከዓ ንግዲ ካብ ዜሮ ምጅማር እዩ። ኩሉ ሰብ ግን ኣካዳምያዊ መንገዲ ኣይወስድን እዩ። ገሊኦም ብቀጥታ ስራሕን ህንፀትን ክጅምሩ ይመርፁ። ዘርኡ ገብረ ሊባኖስ ካብ ልክዕ ኣብዚ ትግራይ ኣብ ንግዲ ዕድል ርእዩ ኣበርቲዑ ሰሪሑ ኣብ መቐለ ሆቴል ኖርዘር ስታር ስራሕ ጀሚሩ። ሎሚ ሆቴሉ ስራሕ ዝፈጥርን ንናይ ከባቢ ዓወት ዝውክልን እዩ። ዓወት ባዕሉ ኣይመፅን፣ ባዕሉ እዩ ሃኒፅዎ። ወይ ድማ ብዛዕባ ኦፕራ ዊንፍረይ ሕሰብ። ድኻ ኮይና ዓብያ ኣብ ዕድመ ንእስነታ ኣብ መደብ ሬድዮ ክትሰርሕ ጀሚራ። ደረጃ ብደረጃ ድማ ሓንቲ ካብተን ኣብ ዓለምና ዘለዋ ሃብታማትን ጽልዋ ዘለወንን ደቂ ኣንስትዮ ኮይና ስራሕን ንግድን ሓላፍነት ናጽነት ከምኡ እውን ካብ መጽሓፍ ትምህርቲ ፈጺምካ ዘይትረኽቦ ናይ ሓቂ ዓለም ትምህርቲ ይምህረካ። ሕዚ እውን ስራሕ ወይ ንግዲ ክትጅምር እንተሓሲብካ በተን ዝሓተካ ሕቶታት ንነብስኻ ሕተታ። ኣብዚ ኸዚ እዋን ገንዘብ ምእካብን ንነብሰይ ምድጋፍን ክጅምር ድልው ድየ? ኣብ ከባቢየይ ናብ ዝዓበየ ነገር ክዓቢ ዝኽእል ዕድል ክርኢ ይኽእል እየ? ከም ዘርኡ ብንእሽቶ ጀሚረ ምስ ግዜ ድማ ዓብይ ክሃንፅ ትብዓት ኣለኒ ድዩ ኢልካ ሓትኻ መልሲ እንታግኒኻ ስራሕ ወይ ከዓ ንግዲ ክትጅምር ትኽእል ኢኻ። ሳልሳይ መማረፂ ናብ ወፃኢ ሃገር ምኻድ። ድሕሪ ድማ ናብ ወፃኢ ሃገር ምኻድ እውን ኣሎ። ብዙሓት መናእሰያት ይሓልምዎ። እወ ድማ ንህይወትካ ክቕየር ዝኽእል እዩ። ክርስቲያኖ ሮናልዶ ኣብ ፖርቹጋል ድኻ ወዲ እዩ ነይሩ። ወዲ 12 ዓመት ከለዎ ካብ ዓዱ ገዲፉ ኣብ ዓዲ እንግሊዝ ኩዕሶ እግሪ ክፃወት ኸደ። ቀሊል ኣይነበረን። ናፍቆት ገዛ ነይርዎ፣ ጽምዋ ነይርዎ፣ ኣብ መጀመርታ እውን ይቃለስ ነይሩ። ሎሚ ግን ሓደ ካብቶም ኣብ ታሪክ ዝዓበየ ኩዕሾ ተፃወቲ ዘጎት
ወይ ዓለማዊ መርአያ ኮይና ኣሎ ብዙሓት ኣብ ትግራይ እውን ካብ ገዝኦም ወፂኦም ኣብ ወፃኢ ይሰርሑ ንኣብነት እንተሪኢኹም ኣብ ዓድና መብዛሕትኡ ቆንጆ ሞባይል ኣለዎ ወይ ድማ ገዛ ዝሰርሐ ሰብ ተሃልዩ ኣብ ወፃኢ ቤተሰብ ኣለዎ ማለት እዩ ኣብ መጀመርታ ከቢድ እዩ ሓድሽ ቋንቋ ባህሊ ስምባደ ከቢድ ስራሕ ብጽንዓት ግን ገንዘብ ናብ ገዝኦም ይሰዱ ገዛውቲ ይሰርሑ ንስድራ ቤቶም ድማ ዝሓሸ ህይወት ይህቡ ናብ ወፃኢ ሃገር ምኻድ ምህዳም ኣይኮነን ናብ ሓልየትን ሓድሽ ማዕጾታት ክኸፍትልካ ዝኽእሉን ጸገማት ረጊጽካ ምኻድ እዩ ኸዚ እውን ናብ ወፃኢ ዓዲ ወይ ከዓ ስደት ክትኸድ ሓሳብ ተሃሊካ በዘን ሕቶታት ንባዕልኻ ሕተታ ካብቲ ምቹው ዘባይ ወፅየ ካብ ዜሮ ክጅምር ድልው ድየ ኣብ ወፃኢ ሃገራት ዘለው ሰባት ዋጋ ዝህቦ ክእለት ኣለኒ ድዩ ዋላ እውን ኣብ ቀሊል ዘይኮነ ስራሕ ኣበርቲኣ ክሰርሕ ድልው ድየ ኸዚ ካብ ሰለስቲአን መማረፂ ዝሃብኩኹም እቲ መልስኹም እንታይ እዩ ትምህርቲ ስራሕ ወይ ኣብ ወፃኢ ሃገር ኸይድካ ምስራሕ እቲ ሓቂ ግን ሓደ ቅኑዕ ምርጫ የለን ዶክተር ቴድሮስ ትምህርቲ መሪፁ መራሒ ዓለም ኮይኑ ዘርኡ ገብረ ሊባኖስ ንግዲ መሪፁ ኣብ ውሽጢ ዓዲ ዓወት ሃኒፁ ክርስቲያኖ ሮናልዶ ናብ ወፃኢ ሃገር ክኸይድ መሪፁ ዓለም ለኸ ኮኸብ ኮይኑ ዝተፈላለየ መንገድታት ዝተፈላለየ ቃልስታት ሓደ ዘመሳስሎም ነገር ግን ቃል ኣትዮም ሰሪሖም ተስፋ ይቆረፅን ውፅኢት 12 ክፍልኻ እጫኻ ኣይኮነን መበገሲኻ ጥራይ እዩ ስለዚ ዘን ሰለስተ ሕቶታት ክገድፈልኩም እየ ብትምህርቲ ክትዓቢ ዶ ትደሊ ብስራሕን ንግድን ክትሃንፅ ዶ ትደሊ ወይስ ኣብ ወፃኢ ሃገራት ዕድላት ክትድህስስ ኢኻ ትደሊ መልስኻ ፍጹም ክኸውን ኣየድልየን እዩ ግን ቅኑዕ ክኸውን ኣለዎ ምክንያቱ ዓወት ካበይ ከም ትጅምር ኣይኮነን ክንደይ ፃዕርን ኒሕን ጽንዓትን ከም እትህብ እዩ መጻኢኻ ሎሚ እዩ ዝጅምር ኣየናይ መንገዲ ኢኻ ክትከይድ ኣብ ታሕቲ መልስኹም ኣቕመጡ ካብዚ ብተወሳኺ ሕቶት ሃሊኩምን ተሃሊኩም ከምኡውን ካብዞም ዝመረፅኩሞ ስራሕቲ ኮይኑ ተዓይነት ስራሕ ክሰርሕ ትምህርቲ ተኮይኑ እውን ተዓይነት ተተምሃርኩ ክልውጠን ልኽእል ከምኡውን ኣብ ወፃኢ ሃገራት እውን ከመይ ክኸድ ተዓይነት ሞያ እውን ክሕዝ ኣለኒ ዝብል ሕቶት ሃሊኩም ኣብ ኮመንት ጽሓፉለይ ምውሳን ንዝኣበየ ማዕርኽትኩም እውን ሸር ገበረሎም ናይ 12 ክፍሊ ውፅኢት በይ ዘለኹም እውን ጽቡቕ ፈተና ክኾነልኩም ይምነ ርሑስ ሓድሽ ዓመት 2018 ናይ ሰላም ናይ ፍቕሪ ውሳነና ንውስነሉ ትምህርቲ ተኾይና ንመሃረሉ ስራሕቲ ኮይና ንሰርሐሉ ወፃኢ ዓዲ ንኸድ ንሓስብ ተኾይና እውን ወፃኢ ዓዲ ኸይድና ዓርስና ቤተሰብና ከምኡውን ዓድና ንልውጠሉ ዘመን ንኹነልና ርሑስ ሓድሽ ዓመት